ተባረኽ ጎይታ መዘምራን እግዚአብሔር ይባረኩም በንስአያት እግዚአብሔር ይባረኩም ዲያቆናት እግዚአብሔር ይባረኩም ሰላም ሐፍትና ዘጸልይ እግዚአብሔር ይባረክ በጣም ደስ ዝብል ጊዜ ነይሩና እጅ ድማ ጎይታ የሩክ ዛረበና ናይ በሐቂ አነ ያብዚ ክመጽእ ከሎ በመፍራሕን በመንቅጥቃጥ የዝመጽእ ሐቂ ብዙሕ ጊዜ ሕልፌ የዝመጽእ እቲ ዝዛረቦ ነገር ብዙሕ ጊዜ ቶሎ አይመጸለይን እና በቃ ከም አዳደ ንምሕራስ ከም ትኸይድ ከሙ አሚጼ ዘምጹ እና ናይ በሐቂ በእውነት እግዚአብሔር ክትንከፈና እግዚአብሔር ይባረክ አምላክ ነመስክኖ ንኹሉ ነገር ናይ ሮቦ ፕሮግራም ብጣዕሚ ተቃጻጸለ ፕሮግራም ኮይኑሎ ናይ በሐቂ ዝብለኩም ዘለኹ ዘይትመቱ ጸባት ናይ በሐቂ ክትመጹሎ አማን ከም ዝበሎ ጾርና አራጊፍና ስንቅ ሒዝና ኢና ንኸይድ ናይ በሐቂ እና ክትባረኹ ይኹም ምጹ መደብ ግበሩ እግዚአብሔር ይባረክ ሎሚ አረስተይ ደቀ መዝሙር እንታይ ማለት እዩ ናይ በሐቂ ንዓይም ቻሌንጅ ዝገበረትኒ ትምህርቴ አዳለ የመጽለኹሞ አምላኽ ብኡ ክረደናዩ ብዙሕ ጸሊና ኣለና ግንሽተይ በቃ እቲ ግዜና ንአምላኽ ክንህቦ አቦ ንባረኸካ ኣለና ንምስግነካ ኣለና ግዜና ስኻ ተረከቦ አቦ አንደበተይ ክትቆጻጸሩ ስኻ ትብሎ እምበር አነ ክብሎ ዝደለኹ ከይወፅእ ንትባርያኻ ተረድኦት ንጽልለኹ ብድኻመይ ስኻ ክትበር ትጽልለኹ በኢየሱስ ክርስቶስ ስም አሜን ክቡር ንአምላኽ ይኹን ቤተ ክርስቲያን ክልተ ዓቢ ዕዮ እዩ ዘለዋ ናይ መጀመርያ ዓቢ ዕዮ ዓቢ ትእዛዝ እዩ ዝበሃል ዓቢ ትእዛዝ አበይ ንረኽቦ መስለኩም ኣብ ሉቃስ 10:27 ኢና ንረኽቦ በኢየሱስ ክርስቶስ ስም አንብቦ ንሱኽ ንእግዚአብሔር አምላካ በሙሉ ልብኻን በኩሉ ነፍስኻን በኩሉ ኃይልኻን በኩሉ ሐሳብካን አፍቅሮ ንበጻይኻ ድማ ከም ነፍስኻ ኢሉ መለሰ ካብዚያ ክልተይና ነገር ኢና ንረክብ ንአምላኽ ምብላኽ ንአምላኽ ክናምልኽ ድማ በመንፈስን በሐቂን ይውና ነምልኹ ታካላይ ድማ ንብጻይካ ምፍታው ማለት እዩ ብጻይና መን እዩ ሓደ ሰብ ካባና ዝደለየ ሰብ እዩ በቃ ተቸገሮ ሰብ ማለት እዩ ንድኻ ምርዳእ ማለት እዩ ታኻለ ዓቢ እዩ ዘለዋ ቤተክርስቲያን ድማ ዓቢ ተልእኾ እያ ትበሃል ኣብ ማቴዎስ 28 ካብ 18 ስጋብ እስራ ትርከብ እያ ከምበባይ ኢየሱስ ቀሪቡ ከምዚ ኢሉ ተዛረቦም ኣብ ሰማይን ኣብ ምድርን ስልጣን ተዋሂብኒ ኣሎ ስለዚ ኪዱ ንኹልኹም አሕዛብ ብስም አቦን ወድን መንፈስ ቅዱስን እናጠምኩሞም ዝኣዘዝኩም ሁሉ ክህልው ካ እናመሃርኩሞ ደቀ መዛሙርተይ ግበርዎ እነሆ ድማ አነ ክሳብ ወዳእታ ዓለም ሁሉ መዓልቲ ምሳኹም እግዚአብሔር ይባረክ እዚያ ክሪያ ከለና ሰለስተ ነገር ነውጻላ ሓደ ወንጌል መምሃር ማለት እዩ ቤተ ክርስቲያን ኢየሱስ ዝሃባ ወንጌል ተበስር ትነግር ተምህር ካለ ነገር ድማ ምጥማቅ አቦን ወልድን መንፈስ ቅዱስን ኢላ ተጠመቅ ተሳለሳይ ድማ ደቀ መዝሙር ምግባር ማለት ኣብታ ቃል እንድሕር ሪኹማ ደቀ መዝሙረይ ግበርዎም
ቤተክርስቲያን እዮ እዚዩ በቃ በዚያን ክልተ እዩ ትጥቅላ እዚ ናትና ስራሕ እዚዩ በቃ ሎሚ ንዘራረበሉ ናይ ደቀ መዝሙር እግዚአብሔር ይባረክ ደቀ መዝሙር እንታይ ማለት እዩ እጅ ኩልና ቃል አምላክ ወንጌል ተሰቢኹ ኢና መጺና ካብ ቤተሰብ ክኸውን ይኽእል እዩ ካብ ጎረባብቲ ክኸውን ይኽእል ወይ ቤተክርስቲያን ዓዲሞምና ወንጌል ሰሚዕና ንኸውን ብዝተፈላለየ መንገድ ወንጌል መጺኡና ነው እታ ወንጌል ግን ሓደ እያ ጽቡቕ ናይ ምስራች ዜና ካብ ድንግል ማርያም ተወለደ ንኹልና ዝፈተወ ንኃጢአትና ዘንጽሐ ክርስቶስ ወደ አምላክ ከድሕና ካብ ሞት ኃይል መንዚዩ ከውጽአና እዚ እንድሕር ሕራይ ኢልና እንድሕር ተቀቢልናዮ ንዓና ንዛይ ዘላለም ህይወት ይኾነልና እንድሕር ድማ እምቢ ኢልና እንድሕር ዘይተቀበልናዮ ናይ ዘላለም ሞት ይኾነልና ነዚ ሰሚዕና ምላሽ ክንህብ ነይሩና ጎይታ ይባረክ ናይ ብሓቂ እዚ ናይ ስብከት ሞኝነት እዩ ዝበሃል ናይ ብሓቂ ኣብ መስቀል ተሰቀለ ንዓና ከድሕነና ኣይገርመኩምን ንክንደይ ፈለጥቶት ፈላስፋን እዚ ሞኝነት ኮይኑሎ ግን ንዓና ህይወት ኮይኑና ነው እግዚአብሔር ይባረክ ኢየሱስ ተባረከ ይሁን ምላሽ ይብና ማለት እወ እቅበለልና ወድ ናይ አምላክ ወድ ኮይና ማለት እዩ ናብንታይ መጺና ናይቲ እግዚአብሔር ዘቆሞ ጽድቅ እዩ ዝበሃል እዚ ናትና ጸቆምናዩ አይኮነን እግዚአብሔር ናቱ ጽድቅ አቆይሙሎ እጂ ኣብ ኩሉ ቦታ ንሪዮ በቃ ኩሉ ሰብ ናቱ ጽድቅ እዩ ዘቆም ጎይታ ግን ኣነ ና ጽድቀይ አቆም ያለሁ ናባይ ጽድቅ ምጹእ እዩ ዝብል ናቱ ጽድቅ ድማ ወሲድና ሃራ ወጺና እግዚአብሔር ይባረክ ርስሓት ኢሉ ዘይስፈንፈነና ከም ዘለናዮ ተቀቢሉ ሃራ ዘውጻና ጎይታ ሕጆም ይባረክ ጳውሎስ ሰብ ቆሮንቶስ ቤተክርስቲያን ተተኸሉ እሱ እዩ አምሂሩዎም ጎይታ ወንጌል ነጊርዎም ከማና በቃ ተቀቢሎም ድሒኖም ቤተክርስቲያን መስሪቶም አቡ ገዲፎም ከይዱ ብጣዕሚ ብጸጋን ብቃልን ብፍልጠትን ብጣዕሚ ዝሓብተሙ ሰባት ኮይኖም ግን ድማ ብዙሕ ብድሆታትን ፕሮብሌም ዝነበሮም ቸርች እዮም ነይሩ ሕጂ ናይ ሰብ ቆሮንቶስ ክሪዮ ከለኹ በቃ ከም ስደት ዘላ ቤተክርስቲያን ኮይና ትስማዓኒ በጣም ብድሆታቶም ናቶም ካባና ዝተፈለየ አይኮነን ስፔሻሊ ኣብ ምቾ ዘለዎ ዓዲ እንዳነበርና ኣብ አውሮፓ ኣብ አሜሪካ እንዳኾነ ካባቶም ተፈልዩ አይስማዓኒ ግን በጣም ብዙሕ ሽግር ዝሓልፉ ሰባት ነይሩ እቲ ሽግሮም ብዙሕ ንእሽተይ ክጠቅሰልኩም ናይ ፍልሊ ሽግር ነይሩዎ ናይ ስነ ምግባራዊ ተግባራት ሽግር ነይሩዎ ብዛዕባ ሓዳር ሕቶ ነይሩዎ ብዛ ናይ ደቂ ኣንስትዮ ግደ ሕቶ ነይሩዎ ብዛዕባ ትንሳኤ ሕንቶ ነይሩዎ ንበዓላት ይካሰሱ ነይሮም ብጣዕሚ በቃ ብዙሕ ችግር ተኸይድ ዝነበረት ቸርች ስለምንታይ ኣብዚ ወዲቆም ኢልኩ ሓቲትኩም ትፈልጡ ዶ ጳውሎስ ኣብ ቀዳማይ ቆሮንቶስ 4:21 ንእሽተይ ክህብረና ዝደለየ ይመስል በቃ ብጣዕሚ ናይ ሕርቃን ዘለዎ ነገር ተዛረበ ይመስል ብበትሪ ዶ ወይስ ብፍቅሪ በመንፈስ ለዋሕትን ከመጻኩም እንታይ ትደልዩ ይብሎም በቃ
ናብ ስጋዊ ኣመንቲ ተቀይሮም by the way ክርስቲያን ዝኣመነ ኃጢአተኛ የለን ናይ ብሓቂ ኣማኒ ኃጢአተኛ ዝበሃል ነገር የለን ኃጢአት ልምምድ የብልና ኃጢአት ንወደቂና ግን ብንሳህ ንምለስ ኢና ንሳህ ማለት ድማ እቲያ ነገር ከይገብራ ቃል ምእታው ማለት እንድሕር ታ ነገር እንድሕር ጌርና ያን እንደገና ዓደ ነገር ዝንጋፍ አሎ ካቢ ህይወትና ማለት እዩ ስለዚ ኣብ ስጋዊ ልምምድ ኣትዮም ይረኽብዎ እና ቀዳማይ ቆሮንቶስ ካላይ ቆሮንቶስ ትርድዮ ከለኹም ሙሉ መጽሐፍ ዝጸሓፈ መእረምታ እዩ ናተይ ክርዮ ዝደለና ኣብዚ ክበጽሕሉ ዝገበሮም ነገር እንታይ እዩ ዝብል እታ ሓሳቤ ዝርኢ ስለዚ ደቀ መዝሙር እንታይ ማለት እዩ ናይ ብሓቂ እንድሕር እታ ቃል ርኢናያ ኣብቲ ግሪክ ቃል ርኢናያ እንደገና ኣብቲ መዝገበ ቃላት ርኢናያ ደቀ መዝሙር ማለት ተማሃራይ ማለት እዩ ተማሃራይ ደሞ ተሎ መምህር አሎ ማለት እዩ መርሒ አሎ ማለት እዩ መርሒና መን እዩ ኢየሱስ ክርስቶስ እዩ እሞ ካብተን መዝገበ ቃላት ካብቲ ናይ ግሪክ ዝረኸብክዎ ክነግረኩም ደቀ መዝሙር ማለት ናይ ኢየሱስ ተማሃሪ ማለት እዩ ደቀ መዝሙር ማለት ከም ምህር ዝዳለው ዘሎ ተማሃራይ ማለት እዩ ደቀ መዝሙር ማለት እቲ መምህሩ ዝገብሮ ዝገብር ማለት እዩ ደቀ መዝሙር ማለት እቲ ዝዛረቦ ንክርስቶስ ዝመስል ማለት እዩ ደቀ መዝሙር ማለት እቲ ህይወቱ ክርስቶስ ዝሽትት ማለት እዩ ደቀ መዝሙር ማለት ናይ ክርስቶስ ተኸታሊ ማለት እዩ ደቀ መዝሙር ማለት ናይ ክርስቶስ ትምህርቲ ተቀቢልዎ ዝትግብሮ ማለት እዩ ኣብ ህይወቱ ሕጂ ሓደ ነገር ራእዩ አሚኑ ተቀቢሉ አሚኑ ዝብል አይኮነን ዝትግብሮ ሰው ናይ ተግባራዊ ነገር ብጣዕሚ ተደጋጋሚ ነገር ትርእዩ ኣለኹም ደቀ መዝሙር ማለት ሕጂ ሓደ ሰብ ኮፍ ኣቢልና ቲዮሪ ነጊርናዮም ሕጂ ኣብ ስራሕ ከምዚዩ ኢልና ብደንቢ ነምህሮም ግን ስቲል ብዙሕ ነገር ከይርዱ ይኽእል ግን ኣብቲ ፊልድ ወሲና እቲ ሰኣልካዮ እዚዩ እቲ ዋው እንዳበሉ ይኸዱ ማለት ስለዚ ኣብ ጽጋኻ ዘሎ ሰብ ክርስትና ምንባር እዩ በልዎ ነገር ክርስትና ምንባር እዩ ሃሌሉያ ይቅጽል ደቀ መዝሙር ማለት ኣብ ኃጢአት እንኳን ተወደቀ ብንስሐ ዝምለስ ማለት እዩ እቲ ናይቲ ስህተት ኩልሻ ኮሬክት እንዳገበረ በዚ ስህተት ኣለኹ በቃ እዚ ናይ ካይደግማ እዚያ እንዳተዓረመ ዝኸይድ ማለት እዩ ደቀ መዝሙር ማለት ኩሉ ሓሳባቱ ንኢየሱስ ክርስቶስ ኣሕሊፉ ዝሃበ ማለት እዩ ሓደ ክልተ ክውስኸልኩም ደቀ መዝሙር ማለት ክርስቶስ ጥራይ ዝኽተል ማለት እዩ ደቀ መዝሙር ማለት ድማ ብህይወቱ ሰብ ዘምህር እምበር ብቃላቱ ሰብ ዝምህር ኣይኮነን እግዚአብሔር ይባረክ ካብዘን ከም ዝረአናየን ደቀ መዝሙር መዓስ ዝጅምር ይመስለኩም ብዙሕ ሰባት
ደቀ መዝሙር በቃ አይ ናይ ክልተ ወሬ ትምህርት ዝብሉ ሰባት አለው አይ ከም ኢየሱስ በቃ 3 ዓመት ተተማሂርና በቃ ደቀ መዝሙር ወዲና ለና ዝብሉ ሰባት አለው ደቀ መዝሙር ትምህርት አይወዳኒ ካብቲያ ንጎይታ ካብ ዝመጻናልና መዓልቲ ጀሚሮ ስጋብ ንጎይታ ንኸደላ መዓልቲ እቲ ደቀ መዝሙር ምዃና አይ ተጠዋይ ይብለኒ ደቀ መዝሙር ተማሃራይ ማለት ይወቅ እግዚአብሔር ይባረክ ኢየሱስ አብ ዮሐንስ 8:31 ክሪኦ ከለና ወንጌል ዮሐንስ 8:31 አም ደስት ብለኒ ከምበባይ ስለዚህ ኢየሱስ ነቶም በኡ ዝአመኑ አይሁድ በሎም ንስኻትኩም ኣብ ቃለይ እንተ ጸንዓኹም በሐቂ ደቀ መዝሙርተይ ኢኹም ኣብ ቃለይ እንድሕር ጸኒኹም ደቀ መዝሙርተይ ኢኹም ሶ ደቀ መዝሙር ምዃን ናይ ናብራ ጉዳይ ማለት እዩ እንታይ ብሎ ማህቡ ድማ ወሪዱ ንሐቂ ክትፈልጦ ኢኹም እታ ሐቂ ድማ ሃራ ከውጻአኩም እዩ ናይ ሐቂ ካላምላ ሃራ ዘውጽእ እዩ تحتلكم دعريكم نحن باروت أي نبرنان يبلوه نو نتحاتياتكم أبارنت يقبركم السوء الله نقرأ يكونن يبل فبز كله حارة زوجة نا إجابر كاليو إجابر بارخ نا دكا مزبوم كريو خلنا زن آمنو إنا النبرو قالوا كوي كنا تن آمنو سمعنا يو تقبلنا يو من بار مالك نشتي ستوري كألا لكم حدا قوال كأب عدي مزيا بك نبزين يشتي عمتات صنيحة بك نت باستران تايلات واي أنا أب شبل باخلّه أب تسدد كله نهيوتي بتعمي جوبز نيري بتصلوت بكل نجر تج بكل نجر تج نيري أب زي مزيا جن تاي كم زغون كوي فلتني إلى تو أمو أبتي خلقي يسوس نيروكي أبزي كن نيروسي بالكن من سبونسر جيروكي أبزي لوا أو بكا بيتسب سبونسر جيروني أو سبونسر جيرو بالي حجد ما يسوس سبونسر جبريو كم تسيو أبزي أبو أبيركم إلى توخيدا إكزابير بار أبشف البازلو أبسد زلو يسوس أبزم مالو من بار يكاليو يكالوا نايب حقي يكالوا بدوتات علنا نايب حقي بدوتات علنا اب ኢትዮጵያ ዘሎ بدوتات اب ኤርትራ ዘሎ بدوتات ከም ኣሜሪካ ዘሎ بدوتات ከይኸውን ይኽእል እዩ ግን ተፈላለየ بدوتات እዩ ዘለን አለው ግን ይከአልዩ መንባር ኢየሱስ መንባር ይከአልዩ እግዚአብሔር ይባርክ ክንሐስበው ከለና بتعابي فقريو أمسيونا هذا ودو نعنا يلو سويو ددهنا أملاخ يعني نختل بزي بحكي لكم يدلي ناي بحكي تعمي سبرايزيو نحنا كم أيهوداويات يكوننا نحنا أملاخ زي نبرنا
بتعوت نملخ سنبرنا ካልኦት ኔሽን ዝምንባሃል ሰባቲና መጽሐፍ ቅዱስ ግን ወንጌል ግን ንኹሉ እግዚአብሔር ካብ ቀደም ዝመደበው ስለዝኾነ ንዓና በጽሑና እግዚአብሔር ይባረክ ናይ ክርስቶስ ሽቶ እዚያ ቃል ክሪኣ ከለኹ ደስ ኢላትኒ ሽቶ ዓላማ ማለት እዩ ኣብ ህይወትና ዝደልዮ ዓላማ እቲ ዓቢ ዓላማ ምውቃዕ ናይ ናቱ ኣሰር ክንደሊ ክንክተል ከለና ደቀ መዝሙር ኮይና ኣነባበራና ከምቲ ዝደልዮ ኮይኑ ንመንግስተ ሰማያት ክንኣትዩ በቃና ኢየሱስ ክርስቶስ ድልየ ናይ ብሓቂ ሕቶ ይብሉን ሚቲ ባሚቲ ዝድሓና ሰባት ኢና ግን ዝድሓና ምዃንና ዝፍለጥ ብኣነባበራና ናይ ብሓቂ ጎይታ ክንቅበል ከለና ሰለስተ ነገር ቀይርና ኣለና መንግስት ቀይርና ኣለና ሕገ መንግስት ቀይርና ኣለና ሕግ ቀይርና መንግስት ቀይርና ኣለና ንጉስ ቀይርና ኣለና ሕገ መንግስት ቀይርና ሰለስተ ነገር ቀይርና ኣለና بهلينا بدلينا يو نخيد نبرنا حق زي نبرنا سبات حجي حقنا مصحف قدس كوين قال املاح كوين بدلنا يو كن كيدا ينخلنا وانا لنا وانا يسوع ب ناي تناي صلمات ننبر زلنا أجي أبت منجستو ينازلنا أبت منجستو كن مالالس كلنا ويتا دل كن قبره دللي نجرالو بك إت تقبلنا يو قال تقبلنا يو توصلنا يو كن نبرو كن كلالنا دك مزمال السيوبك هو تبدو تاتنا نايزي أدي فلتوي كلاتكم تفلتوي أنا بابرانا بدو تاتالو بزي متن زي منبار ات زلو تكنولوجي نايت ميديا بدو تاتالو እንደገና ደግሞ ናይ አሶት መምህራን አይዲያ ብዙሁቡና ብደውታታልና ስጋብ ጽምዓትና ዘውጽኦ ንምጽላይ ጽምዓትና ዘውጽኦ ንደቀ መዝሙር ክንከውን ጽምዓትና ዘውጽኦ ኣብ ካለ ነገር ዘእቱ ብዙ نحاسوت تمرت له እንደገና ድማ እቲ ዓቢ በቃ ከምኡየ ካውን ዝደሊ ንብሎ ሰብ ድማ እንጠፋሉ አይኮነ ናይ ቀደም ክርስቲያን እና ናይ ሕጂ ክርስቲያን ክሪኦም ከለና ብዙሕ አይን ርኢኒና ዋይ ከም ተኸውን ጴንጤን ደር ኮይነ በቃ ከምት ይኸውን ደረጃ በጽሕና ኣለና እንደገና ደግሞ ናይ ብዙ አይነት ፖለቲካል ፕሮብለም ናይ ዘር ፕሮብለም ናይ ዘይደልን ነገር ብዙ ነገር አሉ እዚ ሁሉ በደውታት ግን እዚ ሁሉ ተዳፊና መንባሪ ካል እዋይ ካልዩ نعيم challenge دا قبل كويس سب نعيم سب خلاه كم زي كبلكم كم نعيم حكي يزبلكم زل تاديا كم إلنا هنا نزي دويلنا كن نقاوم نخل أت
ነገር አስተሳሰብና ክንቀይር ኣለና እቲ አስተሳሰብና ብቃል አምላክ ነቲ መንፈስ ቅዱስ ቶታሊ ይትዛሃብ ምዃን ኣለዎ ሕጂ እቲ ሽግርና I think it's ዓብይ ሽግር ኣብ ኩሉ ብዙሕ ቦታ ንሪኦ ኣብ ክርስቲያን ብዙሕ ነገር ንፈልጥ ኢና ናይ ኣምላኽ ነገር ብዙሕ ተመሊእና ኣለና ብልሳን ንዛረብ ቃል ኣለና ንጸልይ ብዙሕ ነገር ኣለና ግን ኣብዚዩ ይተርፍ ዘሎ ናይ ኣእምሮ ክርስቲያናት ጥራሕ ኮይና ብዙሕ ንፈልጥ ኢና ግን ምእታው ኣይኣተና ምእታው ዝበሃል ነገር ምእታው ኣብቲ ዝንኣመናሉ ክንዓቱ ከለና እዩ እንዳተገበርናዩ ክመጽእ ንኹልና ምእታው ይኾነልና ዶ ብእውነት ቤተክርስቲያንም ብዝያ ክትትጋህ ኣለዋ ናይ ቃል አምላክ አምሂራ እንደገና ደግሞ ተግባራዊ ክርስትና ዝባል ከተምህር ምኻል ኣለዋ ኣብኡ ኢና በቃ ሰኒፍና ተለና ዝኣመናዮ ገና ኣይኣተውናሉ በቃ ገና ኣይኣተውናሉ በቃ ሁሉ ነገር ኣብዚዩ ዘሎ እቲ ዓብይ ነገር ምስ ቃል አምላክ ዘለና ግዜ ብጣዕሚ ኣገዳሲ እዩ ምስ ቃል አምላክ ምንባብ ጥራይ ክኩን ክነጽንዖ ምኽኣል ኣለና እቲ ዘጽናዕናዮ ድማ በቀስ ኣብቲ ህይወትና ክንትግብሮ ምጅመር ኣለና ሕጂ በቃ ቅድም ከም ዝነገርኩኩም ኣብ ኦፊስ መልዩ ዝወፀ ሰብ በቃ ፔፐርስ ስማርት ዝበሃል በቃ ሁሉ ስማርት ኮይኖም ግን ኣብ ትግብርና ምንም ባዶ ዝኾኑ ማለት እዩ እና ጸገም ክመጽእ ከሎ ንሕና ኢና በቃ ቶሎ ንጋለጽ ጸላኢ ድማ ይጻወተና ከማን በቃ ንጽልዮ ድማ በቃ እዚ ንተግባራዊ ክርስትና ዘላዕለና ክኾን ኣለዎ ናይ ቤተክርስቲያን ዕዮታት ነጊረኩም ኣለኹ ኣይኮነን ናይ ብሓቂ ብዙሕ ነገር ብግልና ንገብሮ ነገር ኣለዎ ከብዚ ነገር ክኾም ደቂ መዝሙር ምንባር ማለት እቲ ዝኣመናዮ ምንባር ማለት ስለዚ ብኡ ከበራታዕተኩም እደሊ ኣብ መጨረሽታ ሓደ ነገር ኩልና ኤክሰርሳይዝ ክንገብር ኢና ብዛዕባ ኃጢአት ሕጂ ሓሳባተይ እስቲ በሉ ዘረባይ ድርጊተይ ግብረይ በመንፈስ ቅዱስ ተመልአ ይኹን አሜን ናይ ብሓቂ ኃጢአት ክመጽእ ከሎ መጀመርያ ብሓሳብ እዩ ገና ኣብ ድርጊት ካብ ዝመጽእ ቅድሚ ምጽኡ ካብቲ ሓሳብ ናብ ከም ዘረባ ይቕየር ክገብሮ ዶ ኣይገብሮ ዶ መሰላሰል ዝበሃል ኣሎ ካብኡ ናብ ግብሪ ይመጽእ ሕጂ ኢየሱስ ብጣዕሚ ኣጠንኪርዎ ኣብ አዲስ ኪዳን ኃጢአት ክኾነና ዝጅምር ኣብ ሓሳባት እዩ ኢሉ ነጊሩና ኣሎ ገና ኣብ ድርጊትማ ግደፍዎ ስለዚ መጀመርያ ኃጢአት ክመጽእ ከሎ እንታይ ንብል ስቶፕ ንብል ኣነ ናይ ክርስቶስ እዚ ኣይምጥነንን ኢሉ
ኢልኩም በቃ ምእዋጅ ኣለኩ ኣይ ምጥነኒን እዩ እዚ ኣይ ምጥነ ኣነ ናይ ኢየሱስ ደቀ መዝሙር ኣይ ምጥነኒን እዩ ናይ ብሓቂ ሰባት ይግበርዎ ኣለዉ ይግበርዎ ናታቶም ቅጣት ይረኽብዎ እዮም በስኻትኩም ኣይ መንገድኩም መሓዝ እዚ ኣይ ምጥነኒን ቆራጽ ክርስትናን ዝቆረጸ ሰብ እዩ በቃ ናብራ እኮ እዩ በቃ ናይ ብሓቂ ድማ ናሰብ ሮል ሞዴል ክንከውን ኣለና ከምቲ ክኸውን እደልየ ክንበሃል እግዚአብሔር በሁሉ ነገር ይረዳና እቲ ናይ ክርስቶስ ዓቢ ዓላማ ናይ ክርስቶስ ሽቶ ደቀ መዝሙር ኮይናስ በህይወትና እንዳተገለጸ እቲ ዘአመናዩ በህይወትና እንዳተገለጸ ንኻልኦት ደቀ መዝሙር ምግባር እዩ ሕጂ ንኻልኦት እኮ መመስከር ብጣዕሚ ዝዓብየና ምኽንያት እኮ እዚዩ በቃ ንሕና ኣይነብሮን ንዝልና ኣብዚዩ ኣብዚ ሓደ ደፋራት ኣለዉ በቃ እንዳይ ዘይነብሩሉ ዝስብኩ ሰባትስ አምላክ ይርዳእዮም ናይ ብሓቂ ግን እንዳነበርካዮ ተነገርካ ንትሰብ እንታይ ባህ ኢልዎ ይሰማዕካ ናብ ጎይታ ደሞ ክመጽእ ንሕና እንቅፋታት ኣይንኸውንና ማለት ስለዚ ብዚኣ ሰማዕናያ መልእኽቲ ክንጽልይና ኣሎም ሓራ ዝወፅእ ሓራ ክወፅእ ዝሕደስ ይሕደስ እዩ ኣምላኽ ድማ ክረደና እዩ ኣምላኽ ናይ ኩልሻ ናይ ምሕረት ኣምላኽ እዩ ናይ ብሓቂ እሺ ክንጽልይ ኦ ኣቦ ተባረኽ ተመስገን ክብር ንኣኻ ይኹን ሃሌሉያ ኣቦ ስሕትና ኣለና ኣቦ ስእሊ ኢየሱስ ኣብ ህይወትና ጽልግልግ ስጋብ ዝብል ስጋብ ዝጠፍእ ስሕትና ኣለና ይቕሬታ ንሓትት ኣለና ኣቦ ኦ ጎይታ ተባረኽ ተመስገን ምህረትካ ኣብዛሃልና ጸጋኻ ኣብዛሃልና መንፈስ ቅዱስ ረዳእና ኣቦ እስኻ ዘይኸብረሉ ነገር ካብ ውሽጥና ተውጾ ብኢየሱስ ስም ንጽልለና ናትካ ማንነት ዘይኸይድ ኣብ ውሽጥና ዘሎ ዘቐመጥናዮ ግን ምስ ናትካ ማንነት ዘይኸይድ ኣቦ ብኢየሱስ ስም ተውግዶ ንጸልለና ኣቦ ብኩሉ ነገር ትረዳእና ኣለኻ ኣቦ ናይ ክርስቶስ ስእሊ ኣባና ክስኣል ሃሌሉያ እቲ ሰማዕናዮ እቲ ኣብ ውሽጥና ዝኣተወ ኣብ ኣእምሮና ዝኣተወ ናይ ኢየሱስ ስእሊ ብኡ ክንነብር ክትረዳና ንጽልለና ኣቦ ንነብስ ወከፍ ኣቦ ንዓይ ጨሚርካ ኣቦ ክትረዳእና ንጽልለና ሓይልኻ ተብዛሕልና ንጽልለና ኣቦ ብኩሉ ነገር ኣቦ ነዚ ናብራ እስኻ ዝጸዋዕኻና ናብራ ከይነብር ተግዳሮት ዝኸውን ኣብ ህይወትና ዝጻወረና ናይ ካልእ መንፈስ ናይ ጋንንታዊ መንፈስ ኦቆለኹ ጎይታ ዝተወቀይኹ እዚ ናብራ ንኢየሱስ ተጸዋዕናሉ ብምልኣት ንኣኻ ዘሐጉስ ናብራ ከይነብር ዝጋደረና ዝጻወረና ኣብ መንገድና ጠጠው ዝብል በጌታ በኢየሱስ ክርስቶስ ይተወገደ ይኹን ኣቦ ንባረኸካ ኣለና ንምስግነካ ኣለና
أبو كل نجرنا حلفنا نهبالنا أبو هاليلويا سجاب متشرشة نفسنا سجانا منفسنا تانية سجاب تنبر أبو معتوي زاد لينا حيل تلقلنا نتصل لنا أبو بكل نجر نبارك كلنا نمسكنا كلنا يسوع سم آمين እግዚአብሔር ይባርክ ካስከበልዎ እግዚአብሔር ይባርክ ካማን ሐዊ እግዚአብሔር አብዚሑ ጸጉ ይወስኸልካ ብሩኽ ኢኻ ሞነ በረኸትኩን ክልተ ነገር ኣብ ልበይ ዝመላለስ ነበረ ብውድጊም እንደገና ስለደሰማዕኩ እግዚአብሔር አምላክ ዝተመስገነ ይኹን የሰላስሎ ነረይ ነዚ ቃል እዚ ብደይ ምኽንያት እግዚአብሔርን ዝዓንቶ ይደንብብኩልኩም ቃል ኣብ ልበይ ኣይመጸን ጸኒዕካ መንባር ኣብ ትህልውና አምላክ መንባር ካብ ጸሎት ጀሚሩ ሎም ዝተነገረና ወላ መዝሙር ናይ እግዚአብሔር ህላውነት ይድልየና ካብ ትህላውነት አምላክ ክንወጽእ ከለና ሓደጋ ኣሎ ምጥፋእ ኣሎ ሙዳቕ ኣሎ ኣብ ትህላውነት ግን ክንምለስ ኩሉ ሰዒዳው ዝርጉሓት እየን እግዚአብሔር አምላክ ዝተመስገነ ይኹን ንዓይ ኣብ ትህላውነትካ መንባር ይሕሸኒ ኣብ ህላውነት እግዚአብሔር መንባር ይሕሸኒ ካብ ወጻእ ዝኾነ ነገር ሓደጋ ከም ዘለዎ ሎም ንልበይ መሊሱ ምስክርነት እዩ መጽለይ ኣብ ጸሎት ተመስኪርለይ ኣብ መዝሙር ተመስኪርለይ ሕጂ ድማ በቃሉ ኣብ ህልውና አምላክ መንባር ድብል ኣብ ተቃል ከንብብ ከለኹ በእምነት በኢየሱስ ክርስቶስ ኢና ድጸደቅና እምበረይ በግብር ኣይጸደቅናን በእምነት በኢየሱስ ክርስቶስ እምነት ድማ ስጉም ትተወስድያ ከምዚ ሕጂ ዝተማሃርናዮ ክንአምን ከለና ኢና ደቀ መዝሙር ኮይና ጎይታ ኢየሱስ ክርስቶስ ነቶም 12 ክጽውዖም ከሎ ደጊ መዳን ኣብ ስብከት ከይከይድ እምበር ክጽውዖም ከሎ ኣብ ዝተፈላለየ ዕዮ ዝነበሩ እዮም ገሊኦም ገፈፍቲ ዓሳ እዮም ነሮም ገሊኦም ተገውቲ እዮም ነሮም ገሊኦም ኣብ ካልእ ዕዮ ዝነበሩ ንዓሳ ዓበን ክብሎም ከሎ ግን ድሕሪት ኣይበሉን ዘለዎም ኩሉ ድርቢ ኣቢሎም ሰዓብ ክርስቶስ ኮይኖም እቲ ቃል ሰዓብቲ ክርስቶስ ትብል ድማ ደቀ መዝሙር ማለት ካልእ ኣይኮነ ስጋዕ ጎይታ ናብ መስቀል ድኸይድ እንታይ እዮም ነሮም ደቀ መዝሙር እዮም ነሮም ይመሃሩ እዮም ነሮም ጎይታ ከይከደኸሉ ኣብ መስቀሉን በብኽልተ እንዳገበረ ሰዲድዎም ዶ በብኽልተ እንዳገበረ ኣብ ፊልድ ሰዲድዎም ከምቲ ዓንተይ ክምህረና ዝነበረ ማለት ቲዮሪ ምሂርዎም ድሕራይ ድማ ፕራክቲካል ክመሃሩ መንታን ኣብ ፊልድ ሰዲድዎም ጸብጻብ ድማ ሒዞሙሉ መጹ ነሮም ምምሕያሽ እንዳገበሩ ኸይዱ እዚ ዝም ሎም ቃል ተማሂርና ዝነበርና ደቀ መዝሙር ምዃንናስ ቅድም ንርእስና ክንነግራ ተማሃራዩ ኣነ ሓደ ተማሃራይ ድብልሲ ንልብና ክንእምና ኣማን ኣብዚ መድረክ ክወጽእ ከሎ ንኽጽሊ ንድሕሪት ድብል ሰብ ዝነበረ እዩ ቃል ከካፍል ኣይኮነን ንኽጽሊ ካብኡ ዝገደድኩ እየ ድማ ነርአነ መጽሓፍ ቅዱስ ኣብ ቤት አምላክ ምስ መጻእኩ ብትግርኛ መንባብ ጀሚር ቅድሚ በአምሓርኛ የንብቦ እቲ ናይ አምሓርኛ ቃል ኣብ በቲ ተሓስቦ እንዲኻ ትሳይትብል በቲ ትፈልጦ ቋንቋ ኢኻ ትሓስብ ሕጂ ክዛረብ ከለኹ መጽሓፍ ቅዱስ ኣቀዲሙ ድመጸኒ ኣይና ናይ አምሓርኛ እዩ ናይ ትግርኛ መጽሓፍ ቅዱስ ግን ከጽንዕ ዝገበረኒ ቤት አምላኽ ክልተ መጽሓፍ ቅዱስ ኮፍ ኣቢለ የደንብብ ነረ ነቲ ዘንበብክዎ ግን ክዛረቦ ኣብዚ መድረክ ክወጽእ ከለኹ እዩ ጎይታ ንዓይና ዓኻትኩምን ማዕረ ጸጋ ይህብና ተሓደ ጸጋ ካብ ተሓደ ጸጋ ኣይበልጽኒን ግን ኣብ ዕዮ አምላክ ክንመጽእ ከለና ናተይ ዕዮ ምስትናቱ ሓወይ ዕዮ ዝፈላለየ መገዲ ግን ኣለዎ ዝተፈላለየ ጸጋ ዝኸውን ኣብኡ ጥራሕ እዩ ሕጂ ግን ነቲ ጸጋ ክነውጽኦ እዩ ዘተባብዓና ዘሎ ተማሃሮት ኢና ደቀ መዝሙር ኢና ደቀ መዝሙር ድማ ብቲዮሪ ጥራሕ ኣይኮነን ብተግባር እሞኒ ኣጀኹ አምላክ መሳና ኣሎ ይበርታዓና ኣሎ እንዳሓየልና ክንከይድ ኢና ኣብ ቤቱ ጥራሕ ንጽናዕ ኣብ ህልውና አምላክ ጥራሕ ንጽናዕ እንድሕር ጸኒዕና እንድሕር ስዒብናዮ ኣብ ውሽጥና ፍርሃት አምላክ እንዳዓበየ እንድሕር ከይዱ ናይ ምእዛዝ ልብ ክህልወና እዩ ንሰባይ ኮና ንእዘዝ ንአምላክ ግን ክንእዘዝ ኢና እግዚአብሔር አምላክ ዝተባረኸ ይኹን ፍቕሪ ናይ ወዱና ኢየሱስ ክርስቶስ ጸጋን ሰላምን ናይ መንፈስ ቅዱስ ሓድነትን ሕብረትን ኣብ ኩልኹም ይብዛሕ እግዚአብሔር አምላክ ይባርኽኩም እግዚአብሔር አምላክ ይባርኽኩም
سقاب قويتا دمت وين حنا نخيد ناي እግዚአብሔር ሰላም ኣብ ህይወትኩም ይብዛሕ ናይ እግዚአብሔር በረኸት ኣብ ህይወትኩም ይብዛሕ ኣብ መነባበሮኹም ኣብ ምእታውኩም ኣብ መውጻእኩም ብሩኻት ኩኑ ተባሪኽኩም ይኹም ሞነ በረኸት ኩኑ ቃል ወንጌል ተዛረቡ እግዚአብሔር አምላክ ይባርክኩም ወዲና ኢና حكينا أفكاري يسوس رغيبي لكل جزي حكينا فغري حكينا أفكاري يسوس رغيبي لكل جزي أبو رغيبي لكل جزي يسوس رغيبي لكل جزي أبو رغيبي لكل جزي يسوس رغيبي لكل جزي حكينا فغري حكينا أفكاري يسوس رغيبي لكل جزي حكينا فغري حكينا أفكاري يسوس رغيبي لكل جزي أبو رغيبي لكل جزي يسوس رغيبي لكل جزي أبو رغيبي لكل جزي يسوس رغيبي لكل جزي حنتي يا غلو حنتي يا فغرو زيت اللواوات زخون خوينو زخون خوينو زخون خوينو عقل أفكاري فتصب زرح الليل كابز حد كنس وقاز خفل وقاز خفل وقاز خفل كابز قد فنس وقاز خفل كابز قبصنس وقاز خفل كابز دربينس وقاز خفل كابز قد فنس وقاز خفل كابز قبصنس وقاز خفل حكينا فغري حكينا أفكاري يسوس رغيبي لكل جزي حكينا فغري حكينا أفكاري يسوس رغيبي لكل جزي أبو رغيبي